سلامات نزا فيديو مكتتال تلاليكم زلكم كلهم. إذا قصيلكم تريوا سنداويت فيديو ثم أنايتي بحد بروفيسورن بخلت دكاترن نشد شورحي ملو بزعبا كوبير عسر شعاته زقبرو صوصي مصنعتها. نساتهم منكس فرنساي مس إنستيتيوت باستر زبهال ناي مرمرن مصنعتن زي مكستاو تكال بمتحبار كوبير عسر شعاته أب لاباراتوري كم زفريو بقلس يقالعو. إذا فيديو بعلت عسران حسي كلتشحن عسران أب أغورا تي في استوهالنا يوتيوب شانل تزرقحت كوانت غنت لعل 5 معلتات حالف هونسو بت منغستي يكون بت ناي مرمر تكال توهابي ولا حدا مغلص يلن بانصارو دحر مزرغح ذا فيديو نتختبات دو كم زبلو قلطيفو مغلص اوصيوم نيرم እዚ ግን ሰባት ንምድህላል ኢሎም ዝገብርዎ ዘለዉ ምዃኖም ክዝንጋዕ የብሉን ስቕታ ናይቲ መንግስትን ናይቲ ትካልን ኣብዛ ቪድዮ ዝቐረበት ትሕዝቶ ሓቂ ምዃኑ ዘረጋግፅ እዩ ኣብ መወዳእታ ናይዛ ቪድዮ ብጀካቲ ማስኬራ ገይሩ ትርእይዎ ኩሎም ብዛዕባ እዚ ክትባት ብዘይ መጠን ዝተዛረቡ ካብ ሞስኮት ቴሌቪዥን ፈጺሞም ድሃዮም ኣጥፊኦም ኣለዉ መራኸቢ ብዙሃን 160 ዝኾኑ ክታበታት ከም ዘለዎ እኳ እንተገለጸ እቲ ቀሪብ ዘሎ ጭብጥታት ከም ዘረጋግጾ ግን እቲ ካብ ነዊሕ እዋናት ሒዞም ዘዳለውዎ ክታበት ኣብዛ ቪድዮ ተገሊጹ ዘሎ እዩ እቶም ካልኦት ክታበታት ኣድዎ ሰባት ንምስራቕን እዚ ናታቶም ክታበት ድማ ባህታታ ሕጂ ዝተዳለዉ ኣምሲሎም ብምቕራብ ፀርጣረ ሰባት ንምውጋድ እዩ ብዝኾነ ነዛ ቪድዮ ኣውሪድኩም ኣብ ናይ ዩቲዩብ ቻናል ወይ ኣብ ማሕበራዊ መርበብ ክትፅዕንዋ ትኽእሉ ኢኹም እቲ ዘገድስ ሰባት ሓቀኛ ሓበሬታ ረኺቦም ኣብ ሂወቶም ቁኑዕ ዝመስሎም ውሳኔ ክውስኑ ምሕጋዝ እዩ እምበኣር ናብታ ቪድዮ ክሕልፈኩም እየ ሰናይ ምክትታል Frédéric Chomon ka website veritécovid19.fr مزلت حكي بزعبات حديث سرعة عالم نخلنا بقدهم وصلوا زدلوا زلوا كتبات النو كرمينا بزرزر متاونا جن زعبات زا فيديو زيا حدا متنكر تخنب أقداسي مثلنا أبزا فيديو زيا تريون سمعون كله سلام التحبار بروفيسور جان برنارد فورتيانن دكتور كريستيان تاتشالرن أزي عميق مصنع استقبر اللي بمخانو كله تسمعوا بمولو أبتحت زا فيديو زلوا لينك تات بمخات حكنا توتر رقاقوت تخوليهم بتوسعون أبزي ويب سايت بمخات نزي مرتعتات مركاوي كالي également sur le site www.verité-covid19.fr نزي باتينت مون تعذب WHO كلتشان إسران إزبار 060606 أي حدا ونان نايز باتينت دما اتبي بيل جيتن بخالوت نستمسرته تكال مايكروسوفتي إذا سند نعيلت إسران شديشان مقابيت كلتشان إسراني كم زبالكو نع إسران شديشان مقابيت كلتشان إسراني إذا باتينت نبوزحات هاجرات درجان كلن هاجرات عالم زت تغاللي نتف نايز باتينت قرب لنا مس نبلكت نتفت أكل ود سبز تكم سرعة كريبتو باتيرا يبل نمخانو الزخنتاي التي أب تحتي تساقام زلو سباي مسخوم أنا ويت فلما زختف سبي التي سنسر زبل دما نانو بارتيكولات كوينو أب تترمز ناي كتبات زو السخيم لكع كم تي دارقا أب قربة دمو وي أب قربة كالبزاعتو تشيب مالتي أب زقنت في الليو أب حدا عقل زواب كتبات بشحات وي بمليونات زركوبو مخانومين حنسا مستكتبات ناب أكلاتكم ساعتو كسعموت ولا دحر موت انتخونو نايف الليهمن نموقادون زي كألبو مخانو مولو زمن هيوتكم زسعبكم ملكت وي ملالي هلوكم اتي يوزر ديفايس بالدما تليفونكم يعني نسا مستماوشتي سراور دمكم زنك أساقسو نانو بارتيكولات ركب كتقبر تخيل تليفونكم دما مس انترنت تراخبت كم تخون فلوتي مسمنتاي ركب زلوه زمو قلتيو مزحدش حموش تجيز بهال نيتورك كابزن دحار بسبب السلطان أبزخون أوان ناي معالتي يخون ناي ليتي كتلين زلغم وبوتاز فلتن يخون انهم بارت زحرق نجر كابزي كتتل نمقلقال تليفونكم أب حدا غلاي كدربيوا وي أوشت مايكروويف كتعنوات دالي تخون بزمو حدا غنياي زخون خوينو أستوعلو حدا موبايل تليفون زلو سب مزقات مكم اندقنا زلغم وبوتاي فلت هو كلنا بكبابيكم زركبا تليفوناتون يلا ليهم كابزن مهدام ناوشتو وكيانوس نام مدربدا وي نام ماخل دور مخاد يدلي زون موبايل تليفون زون سب مزيقوان فوكم تراي كل سب موبايل انت دربي يخي صبو جن انتينا ني حموشت جي بزي صقم اب عندي الكتريك اب كتما زركبو هنصاتات اب فيرماتا ناي اوتوبوسات
ኣብ ራዳር ኣብ ሴማፎረ ወዘተ ክርከብ ከም ዝኽእል ክርሳዕ ይብሉን Dès lors, ካብዚ pour ንንዮ ne plus être ካብዚ repéré, ቁፅፅር ንምርሓቕ ናብ ካልእ ፕላኔት መጋዓዝ እዩ ሕጂ እምበኣር ነዚ ንጥፊ ኣቕልል ኣቢልና ንረኣዩ እቲ ክትባትን እቲ ናኖ ፓርቲኩልን ኣብ ውሽጢ እቲ ስሪንጋ ይተሓዋወሱ ክልቲኦም ድሕሪ ምፅምባሮም ከዓ ብሓንሳእ ናብ ኣካላትኩም ይኣቱ sont donc injectés simultanément dans votre corps. ካብዚ ህሞት እዚ ሞባይልኩም ቀልጢፋ ተለልየኩም Vous localise aussitôt. ሳላ ኔትወርክ 5G ድማ ዘለኹሞ ቦታ ንሰበስልጣን ምስጢር ኣይከውንን Les autorités. ዝርዝር ትሕዝቶ ናይቲ ክትባት ከ ብምንታይ ዝቖመ እዩ Voici un እምበኣር résumé ድምር des ናይቲ calamités ኣብ du ኣካላትኩም vaccin ክእትውዎ qui ዝደልዩ peuvent ዘለዉ ዝርዝር infecter መዓታት votre ናይዚ corps. ክትባት እንሆ ነቶም ዝኽተቡ ሰባት ምልክታት ሕማም ኤድስ ዘስዕብን ከም ውፅኢቱ ድማ ሕማም ናይ ምክልኻል ዓቕሞም ዘዳኽምን 4 ፍንጫል ናይ HIV ሓደ ነቶም ዝኽተቡ ብሕማም ዓሶ ከም ዝሓሙ ዝገብር ናይ ዓሶ ጀርም ዘለዎ ናይ DNA ሲኮንስ ህላውነቶምን ዕማሞምን ዘይተገልጸ 157 ተወሰኽቲ ናይ DNAን ፕሮቲንን ሲኮንስታት ፓቴንት US 8243 ብ2 ተወከሱ ነቶም ዝኽተቡ ሰባት 5G ብምጥቃም ብፍጹም ኣብ ትሕቲ ቁፅር ንኽኣቱ ዘፍቅዱ ናኖ ፓርቲኩላት ክኾኑ ከለዉ እቲ ኣብ ኣካልኩም ከስርፅዎ ዝደልዩ ዘለዉ ሻዶክስ 1 ኤንኮቭ 19 ዝተባህለ ክትባት ድማ ብተሰካሚ ቫይረስ ኣዶኖ ቫይረስ ሻዶክስ 1 ኤንኮቭ 19 ዝመሓላለፍ ኮቪድ-19 ኮሮና ቫይረስ ኣብ ናይ ማይክሮሶፍት ፓቴንት PCT ዝባር US 2019 ዝባር 038084 ዝተገልጹ 5G ብምጥቃም ዝቆጻጸርኹም ናኖ ፓርቲኩላት ቲሞሮሳል ወይ ፎርማልዴይድ ዝበሃል ጸረ ረኽስን ጸረ ነፍሳትን ማለት አንቲባዮቲክስን ዝሓዘ እዩ ኮቪድ-19 ብኢንስቲትዩት ፓስተር ካብ ባህርያዊ ወይ ተፈጥራዊ ሳርስኮቭ ዝተባህለ ኮሮና ቫይረስ ኣብ ፈረንሳይ ዝተፈብረኸ ኣርቲፊሻል ኮሮና ቫይረስ እዩ ኮቪድ-19 ብርቱዕ ነድሪ ሳምቡ ካብ ዘስዕብ ሳርስኮቭ ኮሮና ቫይረስ ተባህለ ዘርኢ ኮሮና ቫይረስ ብውሕልነት ዝተገብሩ ናይ ሓያሎ ጀነቲካዊ ለውጥታት ውፅኢት እዩ እዚ ካብ ሓደ ብሳርስኮቭ ኮሮና ቫይረስ ተጠቂዕ ሕሙም ብሕፅበት ብሮንኮል ቢዮላር ብቁፅሪ 031589 ዝተመዝገበ ብሳይንቲስት ናይ ኢንስቲትዩት ፓስተር ቅድሚ 2003 ኣብ ሃኖይ ቪየትናም ዝርከብ ናይ ፈረንሳይ ሆስፒታል ዝተኣከበ ምርኣያ እዩ l'Institut Pasteur avant 2003 à l'hôpital français de Hanoï au Vietnam. ቀዳማይ ደረጃ ሳርስኮቭ 1 ብናይ 2003 ቀዳማይ ፓቴንት ዝተሰንዐ እዩ ኤውሮጳዊ ፓቴንቱ ከዓ EP 1694 B1 ናይ ኣሜሪካ ፓቴንቱ ድማ US 012.8224 A1 ካብቲ ቅድሚ 2003 ኣብ ሃኖይ ዝተኣከበ ሳርስኮቭ ዝፈረየ እዩ ኣብ ካልኣይ ደረጃ ሳርስኮቭ 2 ከዓ መቐጸልታ ናይ ኣሜሪካ ፓቴንት US 012.8224 A1 ኮይኑ ካብ ሳርስኮቭ 1 ዝተሰርሐን ብኻልኣይ ፓቴንት US 8243 ኣብ 2011 ዝተመዝገበ እዩ ኣብ ሳልሳይ ደረጃ ድማ ኮቪድ-19 ካብ ሳርስኮቭ 2 ሙሉእ ጀነቲካዊ ሓበሬታ ዝሓዙ 4 ኣሃብታት ናይ HIV ማለት ቫይረስ ናይ ኤድስ RNA እዩ ኣንዳሲ ወይ ኣቦ ናይ ኮቪድ-19 ዶክተር ፍሬደሪክ ታንጃይ ዝበሃል ኣብ ኢንስቲትዩት ፓስተር ዳይሬክተር ክትባታዊ ሕደሳ እዩ ኣብ መወዳእታ ኮቪድ-19 ብፈረንሳውያን ሳይንቲስቲ ኣብ ፈረንሳይ ብኢንስቲትዩት ፓስተር ካብ ተፈጥሮኣዊ ኮሮና ቫይረስ ተመስሪሑ ድሓር ናብ ውሃን ዝተሰጋገረ ኣብኡ ድማ ናይ ኢንስቲትዩት ፓስተር ፈረንሳውያን ናይ ውሃን ላቦራቶሪ ሳይንቲስትን መንግስቲ ቻይናን ከይፈለጡ ደይ መደይ ኢሎም ዝፈነውዎ እዩ ቻይና ኮቪድ-19 ቻይናዊ ቫይረስ ኣይኮነን ክትብል ኮላ ኣይሓሰበትን እዚ ክትባት ሓንሳእ ናብ ኣካል ሰብ ምስ ኣተወ እፅበታዊ ሳዕቤን ኣይክህልዎን እዩ ጸኒሑ ግን እቲ ዝተኸትበ ሰብ ብዓሶ ብኤድስ ወይ ናይቲ ሰብ ሕማም ናይ ምክልኻል ዓቕሙ ካብ ምህማኑ ዝተላዕለ ብዝኾነ ካልእ ሕማም ይመውት ንምድምዳም እዚ ክትባት ነቲ ብተፈጥሮ ትውንንዎ ሕማም ናይ ምክልኻል ዓቕምኹም ብፍላጥ ኣዳኺሙ ንኣካልኩም ካብ ዝኾነ ይኹን ሕማም ናይ ምሕዋይ ተኽእልኡ ይኽልክሎ በዚ ከምዚ ድማ ኣሰር ኣልቦ ገበን ኣንጻር ወዲ ሰብ ይፍጸም ስለዚ ዕምቆት ክፍኣት ናይዚ ክትባታዊ ኣፅዋር ኣጸቢቕኩም መዚንኩም ኣለኹ ነዚ ኣብዛ ቪድዮ ቀሪቡ ዘሎ ሓበሬታ ከም ዝተተመነ ዜና ማለት ከም ፌክ ኒውስ ንዝቆፅርዎ ሰባት ኣብ ትሕቲ እዛ ቪድዮ ዘሎ ሊንክታት ብምኻድ ሓቅነቱ ከረጋግፁ ንዕድሞም ብኸምዚ ትረኻ ናይዛ ቪድዮ ኣብዚ የብቅዕ ነዛ ቪድዮ ከም ድላይኩም ክትወርድዋን ምስ ብዙሓት ሰባት ክትካፈልዋን የዘኻኽረኩም ስለ ምክትታልኩም ኣመስግን ንኹልኹም ጽቡቕ ዕድል ይምነየልኩም